ሰንዓፈ ክበሃል ከሎሲ፣ ሓደ እስላማይ መጺኡ ኣብዚ ዓቐብ ታሪኻ፣ እዚኣ እንታይ እያ ተባሂላ፣ እዚኣ ሰንዓ ኢልዋ። ምኽንያቱ ናይ የመን ሰንዓ ስለ ዝበሃል፣ እዚኣ ሰንዓፊ ኢልዋ፣ ሰንዓ እያ። ሰንዓፈ ተባሂላ ማለት እዩ። ቀደም ሓኪር ትበሃል ነይራ፣ ደሓር ሰንዓፈ ተባሂላ። እዚኣ ኣመጻጽኣ ሰንዓፈ ምባሎም፣ ካብ የመን ዝተበገሱ፣ ቀደም ብብዕራይ እዮም ዝጓዓዙ ነይሮም፣ ብዕራይ ጽዒኖም እዮም ዝኸዱ ነይሮም። እቲ ብዕራይ ጉዕዞ እንዳቐጸሉ ኣይድቅስን እዩ ነይሩ ኣብታ መንገዲ። ጠጠው ኢሉ ይሓድር። ሰብ ምስ ደቀሰ ጠጠው ኢሉ ይሓድር። እቲ ኣቕሑ፣ እቲ ንብረት ተራጊፎምሉ እንከሎ። ሽዑ ዓረብ ታሪካ ትበሃል ኣብኣ ምስ ኣተወ፣ እቲ ብዕራይ ደቂሱ፣ እቲ ጉዕዞ ተረክና ኢሎሞ። ዓረብ ታሪኻ። ድሕሪኡ ኣብኡ ናብዚኣ ምስ ወረደ፣ እቲ የማኒ፣ ካብ የማን ዝመጸ፣ ኣብታ ቦታ ሓኪር ትበሃል ዝነበረት፣ ኣብኣ ምስ ወረደ፣ እንታይ ኢልዎ? ሰንዓፈ ኢልዎ። ሕጂ ንሳ ከዓ ሰንዓፈ ተባሂላ ትጽዋዕ ማለት እዩ። ሰንዓፈ ትበሃል ዓዲ፣ ካብ ሰንዓፈ ትበሃል ዓዲ መጺኦም ኣብ ዓረብ ተሪካ ዓሪፎም። ካብኡ ንዳሕራይ ሰንዓፈ ክትበሃል በዚኣ ንፈልጥ። ንሕና ብንፈልጦ፣ ካባና ዝሕሹ ግን ይህልዉ ይኽእሉ። ሰንዓ ካብ የመን ዝተበገሱ ክልተ ኣሕዋት ከም ዝነበሩ፣ እዞም ክልተ ኣሕዋት ከኣኒ ካብ ሰንዓ ንሸቐጥ ድዮም ንንግዲ ድዮም ናብ ኤርትራ ኣብ ዝመጹሉ ግዜ፣ ኣብ ተራ እምኒ ዝበሃል ቦታ ክልቲኦም ኣብኡ ከም ዘዕረፉ፣ እቲ ሓደ ግን ብዕራይ ኣብዚ ዕረፉ እየ ዘዕርፍ፣ ኣብዚ ዕርፊ እየ ኢሉ ካብኡ ተበጊሱ፣ ኣብዚ ሕጂ ታሪኻ ትበሃል ዝጽዋዕ ዘሎ ብታሪኽናሃ ዝፍለጥ ኣብኡ ከም ዘዕረፈ፣ እቲ ብዕራይ ሸይኑ ኣብኡ ምስ ኣዕረፈ እውን፣ እምበኣር ኣብዚ እየ ዘዕርፍ፣ ኣብዚ እየ ክዝምድ፣ ኣብዚ እየ ክኸውን ኢሉ ሰንዓ፣ ሰንዓፈ ከም ዝበላ። ዓብደላ ሰንዓ ዝበሃል ሰብኣይ ነይሩ። ሕጂ ኣብ ግዜ ሞቱ ፌን ሰንዓ፣ ፌን ሰንዓ እንዳበለ፣ ወዲ ሰንዓ እዩ፣ ፌን ሰንዓ እንዳበለ መይቱ። በዚ ምኽንያት እዚ ሰንዓፈ ተባሂላ። ቅድም ግን ሓኪር ተባሂላ ትጽዋዕ ነይራ። ስጋብ ሕጂ እውን በዚ ደንከል ዘለዉ ሰንዓፈ ዝብል ኣይፈልጡን እዮም። ሓኪር እዮም። የመን እዩ። ካብ የመን ተበጊሱ፣ ብዙሕ መንገዲ ከይዱ። ድሕሪ ኣብ መጨረሻ ኣብ ዓቐብ ታሪኻ ዓሪፉ። ኣብ ታሪኻ ዓሪፉ፣ ንሱ ዝነበሮ ኸኣ ኣድጊ ኣይነበሮን፣ ኣርሓ ነይርዎ እዩ ዝብልዎ። ምስቲ ኣርሓ ኮይኑ መጺኡ፣ እቲ ኣርሓ፣ እዚ ኣርሓ ኣብ ዝደቀሰሉ ቦታ ኣነ ክነብር እየ፣ ክሰፍር እየ ይብል ነይሩ እቲ የመን። ሕጂ እቲ ኣርሓ ልክዕ ኣብ ዓቐብ ታሪኻ ምስ ደየበ፣ ጎቦ ኣላ ዓቐብ ታሪኻ ኣብዚ ማእከል ሰንዓፈ ዘላ፣ እታ ጎቦ ምስ ደየበ ኣብኡ ደቂሱ እቲ ኣርሓ። እቲ ኣርሓ ኣብኡ ምስ ደቀሰ፣ ልክዕ ኻላስ ኣነ ናተይ ዓዲ እዚኣ ኢሉ፣ ንሕና ኣልዓረብ፣ ኣልዓረብ ተረክና ኢሉ ሽዑ። ኣልዓረብ ተረክና ኢሉ። ዓረብ ገዲፍናዮ ኢሉ። ሕጂ እዛ ጎቦ ኣልዓረብ ተረክና ምስ በለ ዓቐብ ታሪኻ ተባሂላ እዛ ጎቦ። ሕጂ ናይዚ መሬት ቀንዲ ዋናታት ሰንዓፈ እዮም ዝበሃሉ። ሰንዓ ማለት ሽም ዓዲ እያ። ሕጂ ብቲ ሽም ተጸዊዖም እዞም ዓለት ሰንዓፈ ይበሃሉ። እዚ ዓዲ እዚ ከተማ እንተኾይኑ ቅድም ሓኪር እያ ትበሃል ነበረት። ሕጂ ጠቕላላ ሰንዓፈ ተጸዊዓ እምበር ሓኪር ትበሃል ነይራ። ብዛዕባ ሰንዓፈ ኣነ ካብ ዓበይቲ ወለዲ ዝሰማዕኽዋ ሓበሬታ፣ ምስ ብዙሓት ዓበይቲ ስለ ዘዕልል፣ ሰንዓፈ ሓኪር እያ ትበሃል ነይራ ይብሉኒ ቅድም። ብድሕሪኡ ግን የመናውያን ኣብዚ መጺኦም፣ ካብ ሰንዓ ዝበሃል ዓዲ የመን መጺኦም፣ ኣብዚኣ ኮይኖም ሰንዓ ፊ ኢሎማ። ሰንዓ ፊ ማለት እዚ ሰንዓፈ እኒሄተ ማለት፣ ሰንዓ ዓድናስ እኒሄተ ማለት እዩ። ሕጂ በታ ሰንዓ ትብል፣ ሰንዓ ፊ ትብል ቋንቋ ሰንዓፈ ተባሂላ ይሰምዕ። ሓደ የመናዊ ነጋዳይ ከም ዝነበረ ብባጽዕ ገይሩ ከም ዝኣተወ፣ ሕጂ ብዕራይ ኮኪቡ እንዳመጸ፣ መወዳእታ ኣብ ነዊሕ ጉዕዞ ኣብ ዓቐብ ታሪኻ ምስ በጽሐ፣ ልክዕ ቅርጺ ናይ የመን ዋና ከተማ ቅርጻ ብጎቦታትን ገለን ዝተኸበበት ኮይኑ ምስ ረኣያ፣ ፊ ሰንዓ ከም ዝበለ፣ እዚኣ ሰንዓ ኣብዚ የላ ከም ዝበለ፣ ምስ ግዜ ኣብኡ ኣብቲ ከባቢ፣ ኣብ ኣውሊዕ ሓይለ ከባቢ፣ ሕጂ እውን ካብቱ ሰረት ናቱ ኣለዉ፣ ኣብ ኣውሊዕ ሓይለ ተቐሚጦም ተኣሽሙ ኣለዉ ማለት እዩ። ስለዚ ኣብኡ ፊ ሰንዓ ምስ በለ፣ ሰንዓ ኣብዚ የላ፣ እታ ፊ ትብል በዳማ ምጻ ናብ ፈ ተቐይራ፣ ሰንዓፈ ከም ተባህለት እዚኣ ይፈልጥ ማለት እዩ ብኣፈ ታሪኽ። ሰንዓፈ ኸኣ ካብ የመን ዝተበገሰ ዓረብ፣ ሰንዓፈ፣ ብዕራይ ሒዙ ካብ ባጽዕ ተበጊሱ፣ እዛ ሕጂ ታራ እምኒ ትበሃል ዘላ፣ ታራ ኢብኒ፣ ብዕራይ ኣብኡ እንዳበልዐ ከሎ፣ ነቲ ብዕራይ ረኣዮ ዝወደይ ምስ በሎ፣ ታራ ኢብኒ፣ ታራ ኢብኒ ማለት ከኣ ረኣየለይ ማለት እዩ። ካብዚ ብምብጋስ ከኣ እቲ ብዕራይ ኣይበልዕን ኣሎ ምስ ተባህለ ከኣ፣ ልክዕ እዚ ብዕራይ ደኺሙ፣ ደኺሙ ኣብ ዝደቀሰሉ እየ ኣነ ክነብር ኢሉ፣ ካብ ታራ ኢብኒ ተበጊሱ፣ ልክዕ እዛ ሕጂ ታሪኻ ትበሃል ዘላ ጎቦ፣ እቲ ብዕራይ ደኺሙ ኣብኣ ምስ ኣዕረፈ፣ ኣብዛ ታሪኻ ሰፊሩ ማለት እዩ። ኣብ ታሪኻ ሰፊሩ ኸኣ ዓረብ ተረክና ኢሉ ማለት እዩ። ዓረብ ተረክና ብምባል ማለት ከኣ ዓረብ ገዲፍና እያ ማለት እዩ። በዛ ዓረብ ተሪካ ብሳሆ ኸኣ ክትብል ከላ እንተ ዓረብ ተሪካ እያ ትበሃል ነይራ። ሕጂ እዛ ታሪኻ ትበሃል ዘላ፣ ካብዚኣ ኸኣ ሕጂ እንታይ እቲ ሰብኣይ ኣብዚ ታሪኻ ሰፊሩ፣ ኣብታ ታሪኻ ኸኣ ኣብታ ጎቦ ወጺኡ ኸኣ ሰንዓፊ ብምባል ከኣ ሰንዓፈ ተባሂላ ትጽዋዕ ይበሃል ኣሎ ማለት እዩ። ሰንዓፈ ዓብደላ ሰንዓ ዝበሃል ካብ ሰንዓ ብዕራይ ሒዙ ምስ መጸ፣ ኣጋጣሚ ብባጽዕ ገይሩ እዚ ብዕራይ እዚ ኣብ ዝኸዶ ቦታ፣ ማለት እሱ በሊዑ ዝሰትየላ፣ ኮፍ ዝብለላ፣ ዘቋርጸላ ቦታ ዓደይ ክኸውን እዩ ዝብል ክሳይ ሒዙ መጺኡ። ብድሕሪኡ ግን እዚ ብዕራይ እዚ ተኺሉ ሒዙ ምስ መጸ፣ ንእምባ ታሪካ ኣብ ካልእ ቦታ ኩሉ በበሊዑ ተሲኡ ይኸይድ ነይሩ። ኣብ እምባ ታሪካ ግን ኣጋጣሚ ኣብታ ዝባን ምስ ወጸ፣ ኣብኡ ባዕላ ማይ ነይራ፣ ፈልፋሊት ማይ፣ ኣብኣ ሰትዩ በሊዑ ይድቅስ። እዚ ብዕራይ ምኻድ ምስ ኣበየ፣ ዓረብ ተረክናሃ ኢልዋ። ዓረብ ተረክናሃ ማለት ከኣ ዓረብ ገዲፍና ክለና ማለት እዩ። ብዝኾነ ብድሕሪኡ እዚ ትሪእዎ ዘለኹም ሰንዓፈ ብምሉኡ መዓት ኣግራብን መዓት ክሳይን እዩ ነይሩ። እሱ ግን ምስ ትምህርቱ ስለ ዝመጸ ነዚ ቦታ ኩሉ ቆጥቂጡ፣ ኩሉ ማለት ብምሉእ ሕርሻ፣ ሕርሻ ንሕርሻ ምስ ገበረ፣ በዚ ዝኣክል ሃፍቲሙ፣ ድሕሪ ምህፍታሙ ኸኣ ሰንዓፌን፣ ሰንዓ ኣቤላ ብዝብል ስያሜ ሰንዓፈ ተሰምያ። ቅድሚኡ ኸኣ እዛ ሰንዓፈ ዝበሃል ከተማ ሓኪር ከም ትበሃል ከም ዝነበረት ኣፈ ታሪኽ ይነግረና። እዚ ወዲ ሓደ ሰብኣይሲ ሰንዓ ዝበሃል ነይሩ ከስከሰ። ሕጂ ብናቱ ስም ከኣ ሰንዓፈ ተባሂላ። ኣነ ከማይ እየ። ሰንዓፈ ዓብደላ የመን፣ ዓብደላ ሰንዓ ዝበሃል ካብ የመን ዝመጸ፣ ካብ የመን መጺኡ ማለት እዩ። ዓብደላ ሰንዓ ብታራ እምኒ ገይሩ ድማ ናብ እምባ ታሪኻ ምስ መጸ፣ ካብ እምባ ታሪኻ ኣብቲ ጎቦ ቅልቅል ኢሉ ናብ ሰንዓፈ ናብቲ ከተማ ገጽ ምስ ረኣየ ድማ፣ ሰንዓ ፌን ኢሉ፣ ሰንዓፈስ ኣብዚ ኣላ፣ ሰንዓ ዓድናስ ኣብዚ ኣላ ኢሉ፣ ሰንዓ ፌን ኢሉ፣ ሰንዓፈ ማለት ከኣ ብዓረብ፣ ሰንዓ ፊ ማለት ከኣ ሰንዓፈ ኣብዚ ኣላ ማለት እዩ። ማለት ሰንዓ ዓድናስ ኣብቲ የመን ዝገደፍናዮ ዓዲ ኣብዚ ኣላ ማለት እዩ። እዚ ናይ የመን ቦታ ነይሩ ማለት እዩ። እዚ ከባቢ እዚ ኩሉ ቅድሚ ሰንዓፈ ምጽውዑ ናይ የመን ቦታ እዩ ነይሩ። የመን ካብዚ ንዓሰብ ንባጽዕ እንዳሸቀጡ ይመላለሱ ነይሮም። ኣብ መወዳእታ ግን ይሕጽር ከብላ ማለት እየ። ኣብ መወዳእታ ግን ካብዚ ጠቕሊሎም ክወጹ ከሎ በዚ ብጢሻ ገይሮም ንዓዶም እዮም ዝኸዱ ነይሮም። ብኣጋር እዩ ነይሩ። ኣብዚ ዓቐብ ታሪኻ ምስ በጽሑ ንድሕሪት ገጾም ምስ ጠመቱ ሰንዓ ኢሎማ። ሰንዓ ምስ በልዋ በዚ ውሳኽ ኣቢሎም ሰንዓፈ ተባሂላ። በዚኣ ይፈልጥ ኣነ ታሪኽ ማለት እዩ። ካብ ሰንዓ መጺኦም ኣብዛ ኣዕሪፎም ማለት እዩ። ሕጅስ እንተ እዛ ዓድስ ሰንዓፈ ንበላ ኢሎም። ሰንዓፈ መጀመርታ ሓጊር፣ እዚ ሓኪር ይበሃል ማለት እዩ። ኣብ ድሕሪኡ ዘሎ ግን ክንፈልጦ ስለ ዘይንኽእልስ ንዓበይቲ ምሕታት ይሕሸካ ዝሓወይ። ሰንዓታይ ከም ዝነበራን ብሽሙ ከም ተጸውዐትን ቁሩብ ሓበሬታ ንሰምዕ፣ ጽቡቕ ገይረ ግን ኣይፈልጣን። ቀደም ብሓኪር ዝበሃል ስም እያ ትጽዋዕ ዘላ፣ ሕጂ ሹቕ ዝጽዋዓሉ ዘሎ ማለት እዩ። ቀደም ግን የመናውያን ኣብ እምባ ታሪኻ ደይቦም ሓደ ንእሽተይ ከተማ ምስ ረኣዩ ሰንዓ ፊን ኢሎም። እዚ ማለት ድማ ከተማ እናሃለት ማለት ምዃኑ እዩ ዝግለጽ ማለት እዩ እቲ ታሪኽ። ብኸምዚ ድማ ሰንዓፈ ተባሂላ። ሰንዓፈ። ብዛዕባ ትርጉምን ኣመጻጽኣን ሰንዓፈ ዝበሃል ብዙሕ ብሂላት እኳ እንተሎ፣ ካብ ሃገሮም ዝተበገሱ የመናውያን ኣብዚ ሕጂ እዋን ሰንዓፈ ዘላቶ ቦታ ምስ በጽሑ፣ ዝመጽዎ ኣንፈት ክፈልጡ ግዲ ደልዮም ሰንዓ ፈን ኢሎም ካብ ዝሓተትዎ ቃል ዝማዕበለ ኮይኑ፣ ትርጉሙ ድማ ሰንዓ በየን ሸነኽ ኣላ ማለት እዩ። ሰንዓ ኸኣ ኣብዚ እዋን እዚ ርእሰ ከተማ የመን ዘላ ከተማ እያ። ገለ ገለ ሰባት እውን መበቆላዊ ስም ናይቲ ዓዲ ሓኪር እዩ ዝበሃል። ክሳብ ሕጂ እውን ሓኪር ተባሂሉ ዝፍለጥ ናይ ቀደም ከተማ ኣሎ። ዕዳጋ ጥሪት እውን ኣብኡ እዩ ዘሎ። እዚ ሰንዓ ዝበሃል ዘሎ በረኻ እዩ ነይሩ። ቀደም ዘመን የመናውያን ተቐማጦ ከብቲ ዘፍርዩ ኣብ ሓኪር ዝቕመጡ ከም ዝነበሩ ይፍለጥ እዩ። ቀጻሊ ጥሪቶም ይጠፍኣ እሞ ኣብዚ በረኻ ናይ ሰንዓፈ ኣብ ሓንቲ ቦታ ለሚደን ይረኽብኦን ነበሩ። ከምቲ ልማደን ምስ ጠፍኣ ቦትአን ንምርካብ ካብኣቶም ሰንዓፈን ኢሎም ይሓቱ ነበሩ። ሰንዓ ማለት ብቋንቋ ዓረብ ጥበባዊ፣ ብልሓተኛ፣ ብኻልእ ኣበሃህላ ጉዳመኛ ማለት እዩ። ፈን ማለት ኣበይ ማለት እዩ። ስለዚ ሰንዓፈን ማለት በቲ ናይ ሽዑ ብልሓተኛ፣ ልማደኛ፣ ጉዳመኛ ቦታ ኣበይ ማለት እዩ። መግዛእቲ ጣልያን ምስ መጸ ነቲ በሪኽ ዝነበረ ቦታ ምምሕዳራዊ ማእከልን ከተማን ምስ ኣቖመ፣ ብመሰረት እቶም ቀዳሞት የመናውያን ዝብልዎ ሰንዓፈን፣ ሰንዓፈ ዝብል ስም ሒዙ ይጽዋዕ ከም ዘሎ ይዝንቶ።